صامدون ما ركعنا يوما ولن نركع، ولن نركع. صامدون ما ركعنا يوما ولن نركع، ولن نركع. سائرون على الدرب، أقسمنا بأن نرجع، أقسمنا بأن نرجع. سائرون على الدرب، أقسمنا بأن نرجع، أقسمنا بأن نرجع. بالمال والعلم والإبداع، بالمال والعلم والإبداع. إلى الأم، إلى التراث، إلى الأم، إلى التراب، المخضب بالدم. أقسمنا بأن نرجع، أقسمنا بأن نرجع. بآهات اليتامى وأنين الجياع. أقسمنا بأن نرجع، أقسمنا بأن نرجع. بآهات اليتامى وأنين الجياع. أقسمنا بأن نرجع، أقسمنا بأن نرجع. بدمع الحبايب المكبل في الأحداق. أقسمنا بأن نرجع، أقسمنا بأن نرجع. إليك يا إريتريا يا أحلى اللقاء. أقسمنا بأن نرجع، أقسمنا بأن نرجع، أقسمنا بأن نرجع. صامدون ما ركعنا يوما ولن نركع، ولن نركع. صامدون ما ركعنا يوما ولن نركع، ولن نركع. سائرون على الدرب، أقسمنا بأن نرجع، أقسمنا بأن نرجع. بالمال والعلم والإبداع، بالمال والعلم والإبداع. إلى الأم، إلى التراب، إلى الأم، إلى التراب، المخضب بالدم. أقسمنا بأن نرجع. ክቡራት ተኸታተልቲ ቲቪ ኤረ፣ ከመይ ኢልኩም ቀኒኹም? እዚ ከም መእተዊ ዝገበርናዮ ሎም መዓልቲ፣ እቲ ጋሻና ብድምፁን ብታሪኹን ብተመክሮኡን ልሉይ ማለት እዩ፣ ፍሉጥ ጋሻ እዩ። ስለዚ ሎሚ ምሳና ኣብዚ ስቱድዮ ኣቶ ወናም ኤርትራዊ ደራፋይ ሑሴን መሓመድ ዓሊ ምሳና ኣብዚ ስቶክሆልም ብበዓል ናጽነት ናይ 22 ዓመት ኣብዚ ስቶክሆልም ዓቢ ፌስቲቫል ኣካይዱ፣ ከምኡ እውን ኣብ ቲቪ ኤረ ኣዳል ምሳና ሎሚ ብዛዕባ ህሉው ኩነታት ሃገርናን በቲ ንሱ በቲ ኩሉ ኣርቲስት ወይ ከዓ ደራፋይ ዝገልጾ ንዕኡ ከስምዓና፣ ርእይቶኡ ክህበና፣ ክገልጸልና ምምጽኡ ብሽመይን ብሽምኩምን ብዙሕ እንዳመስገንኩ፣ እንኳዕ ደሓን መጻኻ ሑሴን መሓመድ ዓሊ። እዛ ሕጂ ከም መእተዊ ዝተጠቀምናላ ሳሚዱን ከም መእተዊ እንታይ እያ ትብል? እወ፣ ሳሚዱን ማለት ህዝቢ ኤርትራ ጽኑዓት ኢና፣ ኣይተንበርከኽናን ኣይክንብርከኽን ኢና። ቅድሚ ሕጂ ንመግዛእቲ ኢትዮጵያ ደርጊ ሃይለ ስላሴ ገጢምናዮ ኣይተንበርከኽናሉን። ብሕጂ እውን እዚ ዘሎ ከም መግዛእቲ ስለ ዝቑጸር፣ መግዛእቲ ካብ መግዛእቲ ኣይፍለን እዩ። ክፍለ እንተ ደኣ ኮይኑ፣ እቲ ናይ ወጻኢ መግዛእቲ እዩ። እዚ ኸኣ ናይ ቆርበትና፣ ናይ ወድና መግዛእቲ ስለ ዝኾነ፣ መግዛእቲ እውን እዚ ዘሎ እውን ኣይክንብርከኽን ኢና። ጽኑዓት ኢና፣ ክንጸንዕ ኢና። ብጽንዓቱ ህዝቢ ኤርትራ ኸኣ ሓርነትን ናጽነቱን ፍትሕን ዲሞክራስን መሰል ናይ ወዲ ሰብ ዝሕለወሉ ሃገር ከምጽእ እዩ እያ ትብል ዘላ እዛ ደርፊ እዚኣ። እወ። ሕራይ፣ ኣብኡ ዝያዳ ኣብቲ ደርፍታት ናትካ ካብ ከመይ ጌርካ ጀሚርካ፣ እቲ ምዕባለ ናይ ደርፍኻ ኩሉ ክንገልጾ እንዲና። እወ። ሕጂ ሕቶ እንተ ደኣ መጺኡ፣ መን እዩ ሑሴን መሓመድ ዓሊ እንተልናሲ፣ ከመይ ነብስኻ ትገልጽ? እወ፣ መቸም ኣገላልጻ ብዙሕ እንድዩ። ኣነ ብሕጽር ዝበለ ኣገላልጻ ክገልጾ እንተ ደኣ ኮይነ፣ ሑሴን መሓመድ ዓሊ ኣብ ግንዳዕ ዝተወለድኩ እየ። ዓደርደር ትበሃል፣ ሕጂ እኳ እንድዒ ነበር ኣላ ትኸውን፣ ግን ብዘየገድስ ኣብ ዓደርደ ምስ ኣብኡ ዳርጋ ብንእሽተይ ከለኹ ኣብኡ ዓብየ። ኣብ ዓደርደ ኣብቲ ናይ ኣረቢክ ስኩል ናይ ቁርኣን ዝነበሮ ኣብኡ ሓደ ክልተ ክፍሊ ተማሂረ። ካብኡ ንግንዳዕ ተመሊሰ። ካብ ግንዳዕ ኣብ ኣስመራ መጽእ። ኣስመራ ምስ እንዳ ኣኮታተይ ኣልኣሚን ዓብዱለጢፍ ከምኡ እውን መሓመድ ዓሊ ሓሊ ኣብኡ ንትምህርቲ ንክቕጽል እዩ እቲ ቀንዲ መደብ ዝነበረ ናይ ስድራ ማለት እዩ እምበር ኣነ እኳ ክንደየናይ መደብ ከይነበረኒ ኢልካ ሽዑ። ኤኒወይ፣ ሽዑ ኣጋጣሚ ኮይኑ ኣነ ኣብቲ ናይ ዓለም ደርፊ ይኣቱ፣ ከም ደራፋይ ኸኣ ተመሪጸ ኣብ ማሕበር ቲያትር ኣስመራ ከም ሕጹይ ኮይነ ምስቶም ካልኦት ሽዑ ዝቐረብና፣ በዓል የማነ ነይሩ፣ ከምኡ እውን ተመስገን ገብረህይወት፣ ዘርእዝጊ፣ ከምኡ እውን ብዙሓት ደረፍቲ ሽዑ ሓድሽ ዝበሃል እውን ነይሩ። ኣብ ማሕበር ቲያትር ኣስመራ ከም ሕጹያት ቀሪብና። ብሕጽር ዝበለ፣ ማለትሲ ኣባል ናይ ማሕበር ቲያትር ኣስመራ ከም ደራፊ ነይረ ማለት እዩ። ቅድሚኡ ብዓረብ ዝገለጽካዮ ነይሩ፣ ዕንቅፋት ቅድሚ ብዚ ናይ ዓለም ናይ ደርፊ ወይ ከዓ ዓለም ናይ ሙዚቃ ምእታውካ ገለ ገለ ዕንቅፋት ብስድራ ቤት ዘጓነፈካ ነይሩ። እወ፣ ልክዕ እዩ። እወ፣ ዕንቅፋት መቸም ኣብ ዓድና ደራፋይ። ነገርያ ዘይጸገበስ ጓል ዋጣ እምርዖ ዶ ገለ ዝበሃል ምስለታት ኣሎ። ሕጂ እታ ዋጣ ትብል ቀደም ደራፋይ ከም ዋጣ እዩ ዝቑጸር ነይሩ። እታ ዋጣ ንገዛእ ርእሳ መስኪነይቲ እንታይ ዝገበረት እያ? ዘይሳ ሰብ ተሳዕስዕን ባህሊ ተኽብር እያ ነይራ። ግን እቲ ህዝብና እዚ ዋጣ፣ ደራፋይ ከም ዋጣ እዩ ዝቑጸር ነይሩ። እሱ ስለ ዝኾነ ደራፋይ ክትደርፍ የብልካን ዝብል ክስታይ ይመጽእ ማለት እዩ ካብ ስድራና። ኣልኣሚን እውን ብወገኑ ስማዕ ደርፊ ንዓይ ዘይጠቐመስ ንዓኻ ክጠቕመካ ኣይክእልን እዩ። ድሓር ከኣ እስኻ ሓደ ካብ እቲ ስድራ ቤት ስለ ዝኾንካ፣ ኣነ ናይ ብሓቂ ክላበወካ እንተ ደኣ ኮይነ ትምህርትኻ እንተትቕጽል ይሓይሽ እምበር፣ ደርፊ ጽቡቕ ኣይኮነን ንዝመጽእ። ምኽንያቱ ደራፋይ ልክዕ ከም ሽምዓ እዩ። ሽምዓ ኸኣ ነቲ ኣብ ከባቢ ናታ ዘሎ ተብርሃሉ፣ ግን ኣብ መጨረሻ ንሳ ትበድን እያ፣ ትጠፍእ እያ። እወ፣ ትጠፍእ እያ ኢሉ ከምዚ ይነግረኒ ነይሩ። ግን ናይ ንእስነት ነገር ኮይኑ ኣብቲ ግዜ እቲ ኣነ ጠንጢነዮ ኣብ ማሕበር ቲያትር ኣስመራ ኣብ ደርፈይ ቀጺለ ማለት ኣትየ ማለት እዩ። ጽቡቕ። እዚ መጀመርታ ብፍላይ ንስኻ ካብቶም ልሉያት እሞ ኸኣ ብሰለስተ ቋንቋ ዝደርፉ ኢኻ። እዚ ንዓኻ፣ እቲ ሰለስተ ቦታታት ዝነበርካዮ መታሕት፣ ሓማሴን፣ ሰምሃር ዝነበርካዮ ንሱ ድዩ ዝያዳ ሓጊዝካ? ብሰለስተ ቋንቋ ምዝራፍካ? እወ፣ ቀዳማይ ነገር፣ እቲ ንገዛእ ርእሱ እቲ ሕብረተሰብ ናትና ጠብዓን፣ الشعب الإريتري شعب مشعب እዩ ዝበሃል። شعب مشعب ማለት ሲ ህዝቢ ኤርትራ ሲ ኣህዛብ እዩ። ኣህዛብ እዩ ይበሃል። شعب مشعب ይበሃል፣ ኣህዛብ እዩ። ኣህዛብ ክበሃል እንከሎ ንገዛእ ርእሳ እታ ክልመት ኣህዛብ፣ ከምዚ እዛ ጽቡቕ ጋርደን፣ different color of flowers ዘለዎ ክኸውን እዩ ዝግባእ ዝነበረ። ግን እቶም ፖለቲሻንስ ኩሉ ግዜ ንረብሓ ናቶም ክብሉ ነቲ ተሻዑብ እዚ የበላሽዎ ማለት እዩ። ሕጂ ኣነ ጠብዓን ኣብ ባርካ እየ ዝዓቢ፣ ዓብየ ማለት እዩ። ኣብ ባርካ ትግረን ዓረብኛን እዩ ዝበዝሕ እቲ ቋንቋታት ዝጥቀሙሉ ዝነበሩ። ከምኡ እውን በዚ ሸነኽ ናይ ሰምሃር፣ ክሳብ ባጽዕ ዝበጽሕ ገለመለ ትግረን ዓረብን እዩ ነይሩ ማለት እዩ። ኣብ ኣስመራ ምስ መጻኹ ኸኣ እቲ ቀንዲ ቋንቋ፣ እቲ ሓይሊ ዝነበሮ ትግርኛ ስለ ዝነበረ፣ ኣብቲ ኤርያታት ትግረ እዩ ዝዕብልል ዝነበረ። ዋላ ነቲ ትግርኛ ስፒከርስ ዝነበሩ ብትግረ እዮም ዝዛረቡ ዝነበሩ። ኣብ ሰምሃር ይኹን ዋላ ኣብ ባርካ ይኹን ኣብ ሳሕል፣ ግን እሱ ይኮነ እቲ ቀንዲ ነጥቢ ናትና፣ ከመይ እተን ሰለስተ ቋንቋታት። እወ፣ ንዓኻሲ ካብዚ ሰለስተ ቦታታት ሕጂ ኣብዚ ሰለስተ ቦታ እዚ ዝነብር ስለ ዝነበርኩ ንሰለስቲአን ከጽንዐን ክኢለ ማለት እዩ። እሱ እቲ ኣገዳሲ እዩ። እወ፣ ሕጂ ብትግረ ደርፍ፣ ብዓረብኛ ደርፍ፣ ብትግርኛ ደርፍ፣ ብኣምሓርኛ እውን ተመጺኡ፣ why not፣ እወ፣ ክንገብረሉ ንኽእል ኢና። ስለዚ ኣዲስ ኣበባ እውን ትኸይድ ነርካ ኢኻ? እወ፣ ኣዲስ ኣበባ እውን ከይኸድና እውን ዳርጋ ቁሩብ ነይሩ እዩ። እወ፣ ነይሩ ማለት እዩ። ሕራይ፣ እቲ መጀመርታ ኣብ ማሕበር ትያተር ድዩ ነይሩ? እወ፣ ማሕበር ትያተር ኣስመራ። ኣስመራ። እወ፣ እወ። መጀመርታ ደርፊ ትዝከራ ወይ ከዓ ብመጀመርታ ዝጀመርካላ ወይ ከዓ ከም ደራፋይ ዘፍለጠትካ ደርፊ እንታይ እያ? እወ፣ ከም ደራፋይ ዘፍለጠትኒ እኳ እታ ብትግረ ዝደረፍኩዋ ኑራ ትብል ደርፊ እያ። እወ፣ እሳ ከዓ ታሪኽ ኣለዋ መስለኒ። ኑራ ታሪኽ ናታ የማነ ገብረሚካኤል፣ ኣልሙሂም ናይ ኣቦኡ ሃቦ፣ መንግስተ ሰማይ ዋርሶ። ሉላ፣ ሉላ እናበሉ ሽማ ክጽውዑ፣ ኣዲኦም ስኢኖም ዘኽቲሞም ቆልዑ ትብል ነይራቶ ደርፊ። ዋእ፣ የማነ ደኣ ኑራ፣ ሉላ ኢሉ። ሉላ ካብ በልካሲ፣ ኣነ ኑራ ዘይብለሉ እንታይ ኣለዎ ኢለ ኣነ ኸዓ ኑራ በዴት ምንየ፣ የሃው ኣትሓዙኒ፣ ርድኡኒ፣ ርድኡኒ፣ ኑራ ኣትሓዙኒ ትብል። እወ፣ ኣትሕዙኒ ሕጂ ኣተሓሕዙኒ ኣይኮነን። እሱ ትርጉም ናቱ ጠፊኣትንሲ፣ ኑራ ጠፊኣትንሲ ኣዳልዩኒ ኢኻ ትብል ዘለኻ። እየ ዝብል ዘለኹ። እወ። ስለዚ ተመሳሰለ፣ እወ፣ ተመሳሳሊ፣ እወ፣ ተመሳሳሊ እያ ምስታ ናይ። እወ፣ እወ። ኦኬ፣ ኦኬ። እሞ እንታይ ኢሉ የማነ? ዋእ፣ የማነ ደኣ ተሓጒሱ እምበር። ዋእ፣ ጽቡቕ እሞ፣ እንታይ ደኣ ክንገብር? ንስኻ ብኑራ ብትግረ ግበራ፣ ንሕና ኸኣ ብትግርኛ። ስለዚ መጀመርታ ደርፍኻ መን ገጢምዋ እዛ ኑራ? ባዕለይ፣ እዚኣ ግጥምን ዜማን ባዕለይ ባዕልኻ ዝገበርካያ። እወ፣ እወ። ግን ደሓር፣ ጠብዓን ሕጂ ኣብቲ ንዕልሎ ዘለና ኣብቲ ናይ ፕሮግራም ናይ ትግርኛ ስለ ዝኾነ፣ እቲ ቀንዲ ኣገዳሲ፣ ትግርኛ ኸ ክሳብ ክንደይ እዩ ነይሩ ናትካ ክስታይ ማለት እዩ። ዳሕራይ ክንመጾ ኢና። ክትመጾ ኢኻ። ክንመጾ ኢና፣ ሽግር የለን። ሕጂ ኑራ እዩ ነይሩ። ካልእ ሽዑ ካብተን ዓበይቲ ደርፍታት ብትግርኛ ዝደረፍካየን ወይ ከዓ መጀመርታ ብቋንቋ ትግርኛ ዝደረፍካያ ደርፊ ትዝከራ ዶ? እወ፣ ትግርኛ፣ ጠብዓን ብኸመይ ከኣ መጽያ? እወ፣ ትግርኛ መቸም እዛ ካብ ከርሲ ኣደይ ክወጽእ ድኽነት ሓዚለ ትብል፣ ጠብዓን ኣብቲ ግዜ እቲ ኣብ ሜዳ ኤርትራ፣ እቲ ሰውራ ኤርትራ ነይሩ እዩ። ተጋድሎ ሓርነት ኤርትራ ነይራ። ኣብ ርእሲኡ ኸኣ ቅዋት ተሕሪር ሻዕብያ ትበሃል ህዝባዊ ሓይልታት ነይራ። ሕጂ ኣብ መንጎ ህዝባዊ ሓይልታትን ኣብ መንጎ ተጋድሎ ሓርነት ኤርትራ ኩናት ሕድሕድ ይካየድ ነይሩ። እዚ ንሕና ዋላ ሽሕ እኳ ኣባላት ናይተን ክልተ ውድባት ኣይንንበር ደኣ እምበር ንፈልጦ ነርና ማለት እዩ። ንከታተሎ ነርና። ከም ኣርቲስት፣ ከም ደርፍቲ መጠን ከዓ ኩሉ ግዜ ምስትያት ናይ ህዝቢ ስለ ዝኾንካ እንታይ ይካየድ ኣሎ ኩሉ ትፈልጦ ኢኻ። ሕጂ ካብዚ ነቒልና እዛ ደርፊ እዚኣ እንታይ እያ ትብል? ዓለም መራር ኢኺ፣ ናብራኺ እውን ህውከት፣ ክልተ መልክዕ ሂብክዮ ንናትኪ ፍጥረት፣ ሓው ንሓው ተጻልኢ የብልክን መሰረት። ካብ ከርሲ ኣደይ ክወጽእ ድኽነት ሓዚለ፣ ካብ ከርሲ ኣደይ ክወጽእ ሽግራት ሓዚለ፣ ክሳብ ሕጂ እኔኹ ንበይነይ ኮብሊለ። ሓቂ እንተ ደሊኻ ኸኣ ዝገርመካ፣ ሕጂ እሳ ከም ደረፋይ መጠንሲ፣ እቶም ካልኦት ደረፍቲ ኩሎም ክሒዶምኒ፣ ኣነ ንበይነይ ኮብለል እብል ኣለኹ። ህዝቢ ኤርትራ ተወጺዑ፣ ናጽነት ክመጽእ ኣለዎ፣ ሓርነቱ ክረክብ ኣለዎ፣ ፍትሒ ክርከብ ኣለዎ። ክሳብ ሕጂ እቶም ካልኦት እንታይ ከም ዝኾኑ ኣነ ንገዛእ ርእሰይ ከም ደራፋይ መጠን ገሪሙኒ። ዳሕራይ እዚኣ ሕቶ ከም ሕቶ ክነልዕላ እንዲና። ንምንታይ ፍልይ ዘብል እቲ ናትካ መርገጽ ካብቶም ካልኦት ክንብል ኢና። እዚኣ ብዜማ ከመይ እያ ነይራ? እታ ቁሩብ ቁሩብ ነቲ ከነመስጦ ነዚ ሰማዒና ኸኣ። እወ፣ እንተኾነ ኣነ ቁሩብ ደሓን፣ እወ፣ ይርድኣና እዩ። ሽግር የለን። ደሓን ማይ እሞ፣ ሬታ እዩ ዝሓትት ማይ ክንሰቲ እሞ። ሕራይ፣ እወ፣ ደሓን። እንታይ እያ ትብል እዚኣ መስለካ? ካብ ከርሲ ኣደይ ክወፅእ ሽግራት ሓዚለ፣ ካብ ከርሲ ኣደይ ክውለድ ድኽነት ሓዚለ፣ ክሳብ ሕጂ እኔኹ ንበይነይ ኮብሊለ፣ ክሳብ ሕጂ እኔኹ ንበይነይ ኮብሊለ። ዓለም መራር ኢኺ፣ ናብራኺ እውን ህውከት። ዓለም መራር ኢኺ፣ ናብራኺ እውን ህውከት። ክልተ መልክዕ ሂብክዮ ንናትኪ ፍጥረት፣ ሓው ንሓው ተጻልኢ የብልክን መሰረት። ሓው ንሓው ተጻልኢ የብልክን መሰረት። ከምዚኣ ትብል። መን ገጢምዋ እዚኣ? እዚኣ ተስፋ ይበሃል እቲ ዝገጠማ። ገጠማይ፣ ኦኬ። ግን ኣነ ሕጂ ኣሎ ዶ ዋላ የሎን፣ ሜዳ ወፂኡ ነይሩ፣ ተሰዊኡ ዶ ኣሎ፣ ኣብ ጀብሃ እዩ ነይሩ። ሕራይ። እወ፣ ብህዝባዊ ግንባር ኣይነበረን። ተሰዊኡ ዶ ዋላ ኣሎ ዋላ ከመይ፣ I don't know። I don't know፣ እወ። ሕራይ። ግን ዜማ እታ ባዕለይ ዜማ ናትካ እያ። ሕራይ፣ ሕጂ ኣብ ማሕበር ቲያትር ኣስመራ ቀጺልኩም ማለት እዩ። እወ። ከምቲ ኣብ ናይ ዓረብ ክስታይ እውን ዘበልካዮ፣ እቲ ምዕባለ ከመይ ኢሉ ከይዱ? ድሕሪኡ ዳርጋ ዝበዛሕኩም ኢልካ ኣብ ተጋድሎ ሓርነት ኤርትራ ተሰሊፍኩም? መቸም እቲ ኩነታት ከም ዝብለካ ዘለኹ ኩናት ሕድሕድ ነይርዎ። ነይሩ ክሳብ ከባቢ ናይ ኣስመራ በጺሖም፣ ነንሕድሕዶም እናተቓተሉ፣ ጀብሃን ሻዕብያን። እወ። ሽዑ ህዝቢ ህዝባዊ ሓይልታት። ታቦት ሒዞም እውን፣ ህዝቢ ወፂኣ እያ። እወ። መቸም ህዝቢ ኣስመራ ወፂኡ ሽዑ ንሕና እቲ ኩነታት ምስ ረኣናዮ ንሜዳ ንወፅእ ማለት እዩ። እወ። ገሌና፣ ዳርጋ መብዛሕትኹም? ኩላ፣ 99% ኣብ ተጋድሎ ሓርነት ኤርትራ እዩ ሽዑ ከይዱ። በዓል የማነ ኩሎም ደረፍታ ወፂኦም ማለት እዩ ዘላ፣ ብሓንሳብ። ዋላ ሙዚቀኛታታ ዘላ፣ ዋላ ተፃወትቲ ኩዕሶኦም፣ ዋላ ገሊኦም ኩላ ተጋድሎ ሓርነት ኤርትራ ሓርነት ኤርትራ። ምኽንያቱ እቲ ዓቢ ግደ ዓቢ ውድብ ዝነበራ፣ ዝነበረ፣ እወ፣ ዓቢ እወ፣ ዓቢ ውድብን ዓቢ ግደ ኣብ ኣስመራ ከም ፍሉጥ፣ እዞም ፊዳኢን ዝቃልሱ ዝነበሩን ዘብሉን ተጋድሎ ሓርነት ኤርትራ እያ ነይራ። ትፍለጥ ነይራ፣ እወ። ሕጂ ብኡ ምኽንያት ሽዑ ንተጋድሎ ሓርነት ኤርትራ ወፂና ማለት እዩ። ሕጂ ንስኹም ኣብ ተጋድሎ ሓርነት ኤርትራ ትኽ ኢልኩም ከም ግሩፕ ሙዚክ ዲኹም፣ ከም ማሕበር ዲኹም ቀጺልኩም? እወ። ከመይ ነይሩ ኣካይዳኹም ኣብ ተጋድሎ ሓርነት ኤርትራ? እወ፣ ከም ሙዚቃ እዩ። ከም ሙዚቃ እዩ። እወ፣ ሕጂ ሽዑ እቲ ባህሊ ንኸብር ሓደ፣ ካልኣይ ኸኣ እቲ ሰውራ ሸትኡ ንኽወቅዕ፣ ሳልሳይ ኸኣ እቲ ፖለቲካል ሸነኻት ዝነበረ ከመይ ገይሩ ኸኣ ምስኡ እናተጓዓዘ ክኸይድ ንዝብል እንድዩ። ንሕና እኳ ክሳብ ክንድቲ ብስለት ናይ ፖለቲካ ኣይነበረናን፣ ግን ይርድኣና እዩ ከም ሃገራውያን ብዓይኒ ሃገር ኢና ንርእዮ። ሕጂ ሽዑ ትግረን ትግርኛን ነይሩ፣ ብዓረብኛ ኸኣ ክድረፍ ከም ዘለዎ፣ ክስታይ፣ መን ኣሎ ክእለት ዘለዎ ክገብር ዝኽእል ተባሂሉ፣ ሓደ ካብኣቶም ኣነ ነይረ፣ ከምኡ እውን በዓል ዑስማን ዓብድርሒም ነይሮም፣ ካልኦት እውን ብዓረብኛ ዝደርፉ ኣብኡ ዝጸንሑና ነይሮም። ግን ኣነ ካብተን ዝዝክረን ሓንቲ ደርፊ ናይ እብራሂም ቶቲል፣ ሕጂ እኳ ኣነ ተኣሲሩ ኣሎ ሰሚዐ ኣለኹ። ምስቶም ካልኦት እውን ዝተኣስሩ ኣለዉ። መቸም ኣይፈልጥን ኣነ፣ there is something is going wrong ክብሉ እንግሊዝ ክዛረቡ እንከለዉ፣ ገለ ነገር ኣብ ዓድናስ ጌጋ እካየድ ኣሎ ማለት እዩ። እዚ ማንም ዝስሕቶ ሰብ ኣይኮነን። እዚ እብራሂም ቶቲል ዝሃበና ሓንቲ ግጥሚ ነይራ። እንታይ እያ ነይራ እሳ? እዚኣ ثرنا من أجل مصلحة الملايين ትብል። ትብል እያ፣ እወ። እወ፣ ንሕናሲ ተላዒልና ምእንቲ ጥቕሚ ሚልዮናት ሰባት። نحن المشانق صعدناه من أجل أنبل أهداف، نحن العذابات شربناه ትብል። እወ፣ ንሕናሲ ጽረ ናይ ወጽዓ፣ ንሕና ስለ እተወጻዕና ኢና ብረት ዝተሰከምና፣ ስለ እተወጻዕና ኢና ሰውራ ጌርና። ወጽዓ ትበሃልሲ ቃል ብቓላሲ፣ መሻነቕ እውን ተሰቒልና ኢና። መሻነቕ እውን ተሓኒቕና ኢና። ምእንቲ ካብ ወጽዓ ክንወጽእ። ወጽዓሲ ይትረፍ እቲ ወጽዓ ንኽህሉ እታ ቃል ብቓላ እውን ንቃወማ ነይርና እያ ትብል እታ ደርፊ። ደሓን ነቲ ወላ ብግጥሚ ጽቡቕ እንዲኻ ገሊጽካያ፣ ነቲ ሰማዒና ናይ ትግርኛ እውን ደሓን ቁሩብ ንእሽተይ ማይ እንዳሰተኻ፣ ጽቡቕ እዩ እታ። ሕራይ፣ መቸም ኣነ ይቕሬታ ሓትት፣ መቸም፣ ثرنا من أجل مصلحة الملايين، ثرنا من أجل مصلحة الملايين، ثرنا من أجل كل الكادحين، ورفضنا كل ظلم واقع فينا، ورفضنا كل ظلم واقع فينا، وأعلناه، أعلناه، وأعلناها ثورة في ال61، وأعلناه، أعلناه، وأعلناها ثورة في ال61. نحن المشانق قد صعدناها، نحن السجون قد دخلناها، من أجل أنبل أهداف، من أجل أنبل أهداف، من أجل أنبل أهداف، نحن العذابات شربناها. ብጣዕሚ ፋንታስቲክ፣ ጽብቕቲ፣ ብሓቂ። ሕሽኽ ማለት እዩ። ሓሻሻ ወሰከይ መንህሪ ኣማን። ለርሕመኒ ሻዕብና፣ ለርሕመኒ ሻዕብና፣ እንደ ግብኣቱ ለትሓዝነኒ ህላ ኣና መሸታቱ። በዲር፣ በዲር፣ እስትዕማር ኣፍቀረዩ ምን ኣፍያቱ። ወሕና ኣዕኒ ኣነ ወእንቱ። ወሕና ግልኢና ስንእሉ መርባቱ። ካፈልናሁ፣ ካረምናሁ፣ ከምዚ እውን እቲ ሰብ ዝበዝሕ እቲ ሰማዒ ካብኣ ቅድሚ ሕጂ ስለ ዝሰምዓ ደስ ዝብሎ ኣብቲ ክስታይ ክሰምዓ ማለት እዩ። ሕጂ እንታይ እቲ ሕቶ ዘልዕል ኣብዚ ኣቶ ሕሴን፣ ንስኻስ ንምንታይ ኢኻ ፍልይ ዝበለ መርገጽ ወሲድካ? ዓንተወይ እውን ጀሚርካያ ኔርካ፣ ጠቒስካያ ኔርካ። ገሪምካ ነዞም ካልኦት ዓበይቲ ወናማት ደረፍቲ እቲ ግቡኦም ገዲፎም ምስቲ ስርዓት ዘጣቕዑ ዘለዉ፣ ምስቲ ስርዓት ዝደርፉ ዘለዉ። ሕጂ እውን ከም ንኣብነት ክንጠቕሶ እንተኾይና ኣብዚ በዓል ናይ ናጽነት እታ በረኸት ብዛዕባ እታ መጠረሻ ደርፊ ዝሰማዕናያ ብዛዕባ ሕቶን መልስን ዓቢ ይኹን ንእሽተይ ይትረፍ ሃገር እዩ ቅድሚ ዝኾነ ይሰራዕ ዝብል። ኩሉ ግዜ በዚ ፕሮፓጋንዳ ብዛዕባ ሃገር ጥራሕ ምዝራብ፣ ብዛዕባ ዲሞክራሲ ኣየድልየናን እዩ ማለት እዩ እቲ መልእኽቲ። ክሳብ ሕጂ ሲ ኣብ ከምኡ ክስታይ እዮም ዘለዉ እቶም ደረፍቲ። ንዓኻ ዘፍልየካ ምኽንያት ቀልጢፍካ ምፍላጡ ነዚ ስርዓት እዚስ እንታይ እዩ ክንብል ንኽእል? ብኸመይ ክነለልዮ ንኽእል? ኣነ መቸም እቶም ኣብ ውሽጢ ዘለዉ ይኹኑ ኣብ ደገ ደረፍቲ ኤርትራውያን፣ ወናማት ኤርትራውያን ኣይፈልጡን ማለት ኣይኮነን። ይትረፍ ሓደ ወናም ተባሂሉ፣ ወናም ክበሃል ከሎ ጥራይ ንወኒ ናይ ሳዕስዒትን ንገለን ምውጻእ ዘይኮነሲ፣ ወናም ኣትሊስት ካብቲ ሕብረተሰቡ ፍልይ ዝበለ እሞ ኩነታት ናይ ህዝብን ናይ ሃገርን ብብልሓትን ብህድኣትን ተረዲኡ ዝፈልጥ ማለት እዩ። ደራፋይ ከኣ ኣነ ብኸምኡ ዓይነት እየ ዝርእዮ ማለት ሲ እቲ ኩነታት ይርድኦ ማለት እዩ። እዞም ሰባት እዚኣቶም ርዱእ እዮም፣ እንታይ ይጓዓዝ ከም ዘሎ፣ እንታይ ይግበር ከም ዘሎ፣ እንታይ እውን ከም ዘድሊ ይፈልጡ እዮም። ግን ገሊኣ ብማይ ገሊኣ ሰኣን ማይ ከም ዝበሃል፣ ገሊኣ ረብሓታት ኣለዋ፣ ንረብሓ ናታ ክትብል ግዝያዊ ረብሓ ኣሎ እንድዩ። እቲ ቀንዲ ግን ኣነ ቁሩብ ትለይ ዘሰክፈንን ዘሕዝነንን እንተሎ፣ እዞም ኣብ ደገ ዘለና ደረፍቲ እሞ ኣብ ኤውሮጳ ዓዲ ፍትሕን ዲሞክራስን ዘለና፣ ንሕናሲ እቲ ሓቂ ንህዝቢ ኤርትራ ክንገልጸሉ ዘይምኽኣልና ብጣዕሚ ዘሕዝን እዩ። ኣነ ኸኣ መቸም ከም ዓቕመይ ጭሩ ከም ዓቕማ ትሕጎም ከም ዝበሃል፣ ኣነ ከም ዓቕመይ እየ ዝገብር ዘለኹ እምበር ካብኦም በሊጸ ማለት ኣይኮነን። ኣወል ቀዳማይ ነገር ግን ኣነ ቅድሚ ሰበይ ተሰሚዑኒ። ሓቂ ሓይሽ ኣነ 1996፣ 96 ኣስመራ ኣትየ ነይረ። ዮሃና ኢለ ንህዝበይ፣ ሕጂ እውን ዮሃና እብል። ግን እቲ ብጀካ ኣብ ሳዕስዒትን ኣብ ታሕጓስን ህዝብና ኣተኲሩ ነይሩ እምበር፣ እቲ ስርዓት ከመይ ይካየድ ኣሎ፣ እንታይ ዓይነት ወጽዓታት ይካየድ ኣሎ፣ እዚ ማንም ሰብ ኣይግንዘቦን እዩ ነይሩ። ግን ኣነ ሓቂ ሓይሽ ሽዑ ይትረፍ እቶም ካልኦት ኣነ ንገዛእ ርእሰይ ከም ጋሻ ገይረ ነፍሰይ ይቆጽራ ነይረ ኣብ ኣስመራ። ንምንታይ? በቃ ከምዛ ዘይዓደይ፣ እንታይ ስለ ዝረኸብካ እዩ? ፊሊን ኣይነበረንን። እቲ ኣገባብ ዝነበረ ፍትሒ ከም ዘየለ፣ ፍርሒ ከም ዘሎ፣ ናይ ፖሊሲ ስርዓት ምጭቋን ከም ዘሎ፣ ናይ ሁማን ራይት እውን መሰላት ግፈፍ ከም ዘሎ፣ ይርዳእካ ነይሩ። ከምኡ እውን ፍትሒ ኣንፈታ ስሒታ ከም ዘላ እና ሽዑ ተረዲኡና ኣነ። ካብ ሽዑ ተበጊሰ እየ ከዓ ነዚ ስርዓት እዚ ናይ ግድን ኣነ ከም ዓቕመይ ክገጥሞ ኣለኒ ኢለ ሽዑ እያ እዛ ቱም ትብል ደርፊ። ካብ 96? ካብ 96 ኣትሒዘ ዝጀመርኩ ደርፊ መቸም ግዜ እዩ ዝወስድ ናባና። ጽቡቕ ኣሎ። እዞም ናይ ቀደም ዓበይቲ ደረፍቲ ቀልጢፍካ ከምዚ ኣይነውፅኦን ኢና፣ ግዜ ይወስድ እዩ። ግዜ ይወስድ እዩ። እሞ ሕጂ እዛ ካብ 96 ኤርትራ ኣይተመለስካን ማለት እዩ? ኣይከድካን? ኣይተመለስኩን። ስለዚ ካብ 96 ነዚ ስርዓት እዚ በቲ ናትካ ኣገባብ ብኩሉ ብደርፊ ይኹን ብፀርፊ ይኹን ብዘረባ ይኹን ብኩሉ ብታ ዝከኣለኒ ማለት ኣነ ቃልሰይ ኣነ ነቶም ሰባት ከም ሰብ ኣይፀልኦምን እየ። ምክንያቱ ኣነ ኣንጻር ናይ ወዲ ሰብ ኣይኮንኩን። ግን ነቲ ተግባር ናቶም፣ ነቲ ጽሬ ፍትሕን ዲሞክራሲን ጽረ ህዝቢ ዘካይድዎ ንዑ እየ ዝቃወም ዘሎ። ኦኬ። መሰለ እዩ እዚ ከዓ ኤርትራ ኣነ ካባይ ንላዕሊ እትብፅሖ ኤርትራ፣ ኤርትራዊ እንተሎ ሓሳዊ እዩ ማለት እዩ። እወ፣ ተቃሊሰላ እየ። ኣነ ልክዕ ከምቲ ንሶም ዝሓልሙ ዝነበሩ ሕልሞም ኣብ ተግባር ዝወዓለ፣ ኣነ እውን ኣብ ግዜ ንእሽተይ ከለኹ ወፂአ እየ ኣብ ተጋድሎ ሓርነት ኤርትራ። ሕልምታት ነይሩኒ። ሕልምታት ናተይ ተሰሪቑ በዚኦም ሰባት እዚኣቶም ጥራይ እዩ፣ እሱ እዩ ዝረኣየኒ። ትክክል። እወ። ጽቡቕ። ሕራይ፣ ድሕሪ እዚ ኩሉ ዝገለጽካዮ ሕጂ ኩሉ ህዝቢ ኤርትራ ዳርጋ ኣብ ሓደ ኩነታት ሸነኽ እዩ በጺሑ ዘሎ። ሕጂ ኣብ ግፍዕን ኣብ እከይትን ንሪኦ ዘለና ክሳብ ናይ ሲና ኩነታት። እንታይ ኣሎ ብናትካ ኣገባብ ከም ደራፋይ ዘበርከትካዮ ድሕሪ እዚ ስርዓት እዚ ምፍላጡ? እወ፣ ጠብዓን፣ ከምዛ ትርእያ ዘለኻ እያ እታ ጉዳይ። መቸም ደራፋይ ልክዕ ከምዛ ዓሳ እዩ። እወ። ዓሳ ካብ ማይ እንተውፂእኻዮ ይመውት ማለት እዩ። እወ። ደራፋይ ከዓ ካብ ህዝቢ እንተተኣልዩ ተፈሊኸ፣ እወ። ወይ ህዝቢ ኣብ ጎኑ ጠጠው ተዘይኢሉ የለን ማለት እዩ። ኦኬ። ደራፋይ ንኽምዕብል፣ ንኽበርክት ህዝቢ ኣብ ጎኑ ጠጠው ክብል ኣለዎ ኣለዎ። ማለት እዩ። ሕጂ ኣነ ከምቲ ዓቕምታተይ ኣለኒ ግጥምታት፣ እወ። ኣለኒ ዜማታት፣ ብሕጂ እውን ክገብሮ ዘዳልዎ ዘለኹ ኣሎ። ኣሎ፣ ኦራይት። ግን ስቲል ክሳብ ሕጂ ካብ ህዝቢ ደገፍን ሓገዝን የድልየና እዩ። ጽቡቕ። ከምዚ ገይረ እየ ክስታይ እወ፣ ዝገብሮ። ግን ንኣብነት ተጠቒስካ ነርካ ኣብቲ ናይ ዓረብ፣ እዛ ትም ትብል ካብ 96 ጀሚርካያ፣ እወ። ሕጂ ግን ኣብ ካሴት እውን ተሓቲማ ኣላ ማለት እዩ። እወ፣ እሳስ ካብ ትሕተም ሕጂ እኳ ኣርባዕተ ነዊሕ ጌራ፣ ሓሙሽተ ይርዳእኒ እዩ። ጌራ ኣላ። እወ፣ እወ። ተበግሶሳት እንታይ እያ እሳ፣ እታ ከም እንታይ እወ፣ እያ? ትም ማለት፣ ትም ንገዛእ ርእሳ፣ ንቲ ሰማዒ ናታ ትም ክሰምዕ ከሎ፣ ዋ፣ ኣታ እዚ ደራፋ እዚ ሲ፣ እዚ ኩሉ ወፅዓታት እናረኣየ ትም በሉ ድዩ ዝብል ዘሎ እያ ተስምዕ። እወ። ግን ከምኡ ይኮነን እቲ ክስታይ ናታ። እወ። እሳ ትብል ዘላ እዛ ደርፊ እዚኣ፣ ሕማቕ እናረኣኻ ትም ምባል ገበን እዩ። እወ። ወዲ ሰብ፣ መሰናይ ወዲ ሰብ እናተገፈ ሱቕ ምባል ገበን እዩ። እወ። ኣብ ሃገርና ፍትሒ ኣንፈቱ፣ መሰላት ናይ ወዲ ሰብ እናተገፈ እሞ ሱቕ ምባል እናረኣኻ ሱቕ ምባል ገበን። ገበን እዩ። እወ። ሰብ ብርእይቶ ናቱ ክእሰር እንከሎ ገበን እዩ። ሱቕ ምባል፣ እወ። ሱቕ እንተኢልካ። ስለዚ እዚ ኩሉ ግፍዕታት ኣብ ውሽጢ ህዝቢ ኤርትራ እናተረኣየ ሱቕ ምባል፣ እቲ ክራይም ወይ ገበን እዩ፣ እያ ትብል ዘላ እታ ደርፊ እዚኣ። ኦኬ፣ ኦኬ። ስለዚ ሱቕ ኣይንበል፣ ያ። ንዛረብ። ስለዚ እቲ መልእኽቲ ነቲ ህዝቢ ማለት እዩ። ንህዝብን ንመንግስትን። ያ። ነቲ መንግስቲ ከዓ እዛ ዓዲ እዚኣ ዝተኣኽለና እያ። ኣይፋልካን። መልእኽቲ እውን ኣለዋ ነቲ እወ፣ መንግስቲ። መልእኽቲ ኣለዋ ነቲ መንግስቲ እውን፣ እወ። ግን መንግስቲ እኳ ኣይግድሶን እዩ። እወ፣ እወ፣ ፍትሒ ግበር፣ እወ። ሰላም ግበር፣ ወዲ ሰብ ብበትሪ፣ ብዱላን ኣይግዘእን እዩ። እወ። ወዲ ሰብ ብፍትሕን ብሕግን እዩ ዝግዛእ እያ ትብሎ። ጽቡቅ። ኣብኡ ከምኡ ኣለዋ፣ እወ፣ እወ። ክስታያት። እወ። ግን እሱ እኳ ኣቓልቦ ዝህበሉ ኣይመስለንን። ኣቓልቦ ህበሉ ነይሩ ተዝኸውን፣ ንሕና እንፈልጥ፣ ቀደም ኣብ ጀብሃ እንከለና ኣነ ዝዝክረኒ ሲ ሰውራ ደቃ ትበልዕ ትበልዕ። እብሉና ነይሮም። እወ። ግን ኣነ ሕጂ እዚ ስርዓት እዚ ሲ ደቁ ይኮነን ዝበልዕ ዘሎ። እወ። እዚ ነፍሱ ከም ሓዊ ነፍሱ በልዕ ኣሎ። እወ። ብቐዳማይ እዚ ተረኽበ ከማን እዚ ናይ ፎርቶ እወ። እዚኦም ደቁ እኳ እዮም። ደቁ እዮም። እወ። ብሓቂ። ሕጂ ንዖም ሲ እስላማውያን እዮም ዶ? እንታይ ዶ እዮም ምባል? ዋ፣ ከመይ ጌርካ ንስኻ ምሳኻ ኣብቲ ፓርቲ ዝነበረ፣ እወ። እስላማዊ እንተኢልካዮ፣ ነቲ ናይ ብሓቂ እስላማዊ ደኣ እንታይ ክትብሎ ኢኻ? እወ። ኣብዚ እኳ እቲ ጥዑያት ሕጂ ትብሎም ንዑ፣ እወ፣ ንዑ እወ። ምናልባት ሶም ንእቲኦም ይምክን ሕጂ ነቲኦም ጥዑያት፣ ከምኡ ክብል እዩ። እወ። እቶም ኣብ ሶማል ዘለዉ፣ ብገለ ዘለዉ ጥዑያት እዮም ማለት እዩ። እወ። እዚኦም ግን ምስኡ ዝቃለሱ ዝነበሩ፣ ኣብ ፓርቲ ምስኡ ዝነበሩ፣ በዓል ዓብደላ ጃብር ብሽሙ፣ ብሽም ናይቲ ውድብ ዝቃለሱ፣ እዚኦም እስላማውያን ኢልካ ምእታው፣ እዚ ንገዛእ ርእሱ፣ ደቆም፣ ደቃ እዚ ትበልዕ ሓደ ኣላ። ካብቲ እወ። ሱቕ ክበሃሎ ዘይግባእ። ዘይግብኦ ጉዳያት ስለ ዝኾነ፣ ህዝቢ ኤርትራ ብዙሕ ግፍዕታት ኣብ ኤርትራ ርኢ ኣሎ። ሱቕ ኣይትበሉ። ሱቕ እንተኢልና ካብኡ ዝገድድ ክመጽእ ምዃኑ እዚ ክሰሓት የብሉን። ጽቡቕ ኣለኻ። ኣነ ከምኡ ሕጂ ገይረ እዚ ትገልጾ ዘለኻ ዳርጋ በታ ትም፣ ኣብታ ትም ዘሎ፣ እወ። ወረ ከማን ጽቡቕ ኣገላልጻ፣ ፖለቲካዊ ኣገላልጻ ልክዕ እቲ መልክዕ ናይ ኤርትራ ዘርኢ እዩ። ሕጂ ንስኻ ከም ደራፋይ፣ ብድሕሪ ፎርቶ ብዙሕ ነገር እዩ ዝረኣይ ዘሎ ኣብ ኤርትራ። እቲ ተቃውሞ እንዳበርትዐ ይኸይድ ኣሎ። እቲ ስርዓት እውን ዝያዳ ቀልጢፉ እንዳደኸመ፣ እቲ ዝሓለፈ ዓመታት ንኣብነት ቀስ እንዳበለ እዩ ነይሩ እቲ ለውጢ። ሕጂ ግን ከምዚ እቲ ለውጢ ቀልጢፉ እዩ ዝኸይድ ዘሎ እዩ ዝመስል። እንታይ ግደ ኣለኩም ከም ደረፍቲ፣ ኣቶ ሑሴን? ብፍላይ ድሕሪ እዚ ናይ ፎርቶ ከም ከተልዕልዎ ትኽእሉ ነቲ ህዝቢ? ኣነ መቸም ዝረኣየኒ ዘሎ ወይ ዝሰምዖ ዘለኹ ሕጂ እኳ ብዙሕ ለውጢ እዩ። ብሕልፊ መንእስያት ዝንቀሳቐስዎ ዘለዉ። ወላ ውሽጢ እውን ሲ፣ ወላ ውሽጢ ኤርትራ እውን ብዙሕ ኣብ ከተማታት ይኹን ኣብ ገለ ይኹን እቲ ህዝቢ ንመጀመርታ ግዜ ኣብ ኤርትራ እንታይ ኢና ንሰምዕ ነርና? ከምዚ እቶም 15 ሚኒስተራት፣ ጋዜጠኛታት፣ ሰብ ሞያ፣ ሓደ ተኣሲሩ፣ ሕጂ እውን በዓል ዓብደላ ጃብር ብዝተፈላለየ ምኽንያታት እቶም ኢንተሌክቹዋል ንብሎም እዮም ቅድሚ ሕጂ ተላዒሎም ነይሮም። እቲ ዝበልካዮ ዓንተወይ እቲ ህዝቢ ሽግር ዝነበረ ኣብ ኤርትራ እቲ ህዝቢ ኣይተላዓለን ነይሩ። ሕጂ ግን ንመጀመርታ ግዜ ተርእዮ ዝረኣይ ዘሎ ድሕሪ ናይ ፎርቶ ስርሒት እቲ ህዝቢ ሕጂ ብቐዳማይ ኣብ መንደፈራ ይኹን ወላ ኣብ ኣስመራ እውን፣ ወላ ኣብቲ ከባቢ ናይ ኣስመራ ይኹን ገለ ነገር እቲ ህዝቢ ሲ ርእይትኡ ይገልጽ ኣሎ። ያኒ ከፊእና ይብል ኣሎ እቲ ህዝቢ። እዚ ሓደ ለውጢ እዩ ማለት እዩ። ነቲ ለውጢ ንሕና ንጽበዮ ሲ ዓቢ ለውጢ እዩ ማለት እዩ። ቀልጢፉ ከዓ ክመጽእ እዩ። ናይ ህዝቢ ተተላዒሉ ተቐልጢፉ። ሕጂ ከም ንስኹም ከም ደረፍቲ እንታይ እዩ ግደኹም ኣብ ንሕና ደኣ ዓቢ ግደ ክንጻወት ኣለና፣ ክንጻወት ኢና። ትዳለዉ ዘለኹም ምድላው ኣሎ። ምድላው ኣሎ ዶ? በስ ሓንቲ ነገር ኣነ ንህዝቢ ኤርትራ ከረድኦ ዝደሊ እንታይ መስለካ? ህዝብና፣ ህዝቢ ኤርትራ በሊሕ እዩ። ናይ ብሓቂ፣ ማለት ሲ ሕጂ እቲ ሱቕ ምባል ናቱ ከምዚ ዘይፈልጥን ወይ ድማ ክቃለስ ዘይደሊ ገይሩ ወስዶ ኸውን እቲ ስርዓት። ግን ኣብቲ ባህሊ ውሽጡ ዲፕ እንተ ኣቲኻ ብዙሕ መሰላት ኢኻ ትረክብ። ህዝቢ ኤርትራ ጽባሕ ንግሆ ነዚ ስርዓት እዚ ከምዛ ሎሚ ዝወድቀላ ንጽብሒቱ እንታይ ከም ዝብሎ ካብቲ ባህሊ እንተ ደኣ ርኢኻዮ እንታይ እዩ ዝብል ባህልታት ኣሎ። ንዘሎ ተኸተሎ፣ ምስ ከደ ተሰበሎ። ሕጂ ኣብ ክንዲ ተሰቢሉ ህዝቢ ኤርትራ ውኻርያ ወሲዳቶ እስያስ ኣብ ክንዲ ዝበሃል ከምታ ንሃይለ ስላሴ ንምንታይ እስያስ በዓሉ እሱን እቲ ግሩቦ ናቱ ከም ፍትሒ ኣብ ዝገብሩሉ ወይ ንህዝቢ ኤርትራ መሰላቱ ዝህብሉ ኣገባብ መንገዲ ዘይፈጥሩ? ግን ክሳብ ሃገር ዘጥፍእ ዲኻ ትኽተሎ? እታ መሰልሲ ሃገር ክሳብ ዘጥፍእ ዲና ነቲ ሓደ ሰብ ክንከተሎ? ወል እሱ እኳ ሕጂ እንታይ መስለካ ረብሓታት ኣሎ፣ ዝምባሌ ኣሎ፣ ብዙሕ እንድዩ እቲ ምኽንያታት፣ እወ፣ ምኽንያታት ካብ እዚ ኩሉ ብሓደ ተሓዋዊሱ እኳ ኢኻ እስኻ እሺ እናበልካ ትቕጽል ምስኡ። ግን ብውሽጥኻ ኣይትደልዮን ኢኻ። ሕጂ በስ ኣነ ንዑ ከማን ነቲ ስርዓት ክፈልጥ ኣለዎ ህዝቢ ኤርትራ፣ ናይ መልሓሱ ደኣ እዩ ምሳኻ ኣለና፣ ምሳኻ ኣለና ዝብሎ ዘሎ እምበር ብውሽጡ ህዝቢ ኤርትራ ሕሩር እዩ። ብሕልፊ እዚ መንእሰይ ኣብ ሲና ኮላሊት ናቱ ክሳብ ዝሽየጥ ካብ በጽሐ ኤርትራዊሲ እቲ ዝሓሰረ ህዝቢ ኣብ ዓለም ኮይና ተራእይና ኣለና ማለት እዩ። እወ። ካልኦት ነይሩ እንተዝኸውን፣ ካልእ ዜጋ ነይሩ እንተዝኸውን፣ መንግስቲ ባዕሉ ምተኻትዓሉ፣ ክሳብ 1000፣ ክሳብ 2000 ኤርትራዊ ኣብ ሰሃራ ኮላሊቶም ኣይምተሸጠን ነይሩ። እወ። ስለዚ ጽልኢ ከም ዘሎ በቲ ህዝቢ ውሽጡ ጸልኦ ከም ዘሎ እዚ ክፈልጥ ኣለዎ። እወ፣ ርዱእ እዩ። ካብ ትዝክሮ፣ 3 ደቂቕ ተሪፈናና ዘለዋ፣ ብትም ከኣ ከነብላ ኢና፣ ክንዛዝማ ኢና፣ እታ ከምታ ናይ ዓረብ ዛዘምናያ። እንታይ ኣሎ ካብቲ ናይ ትግርኛ ትዝከሮ? ገለ ግጥመታት ወይ ከኣ? እወ፣ ኣነ ዝዝከረኒ ሽዑ እኳ ኣይተቐድሐን፣ ግን እቲ ዝገርመካ፣ ብዙሕ ኣሎ ዶ ዘይተቐድሐ? እወ፣ ኣነ ሕጂ ንኣብነት ክስታይ ነይራትኒ፣ እንታይ ትብል፣ መን እያ ኸ ሽማ፣ ኣበይ እየ ዝረኽባ? ሰማያዊት መንዲል ኣብ ርእሳ ዕምበባ፣ ብጣዕሚ ጽብቕቲ ርኢኻ ዘይትጸግባ ትብል። ያ ሰላም። ኣብ ኩሉ ኩርናዓት ወሰናስን ዓለም እኹብልል ኣለኹ ብብርሃን ብጸላም፣ ሓበሬታ ስኢነ ኣሰር ናይ ኣእጋራ እነብር ኣለኹ ኣብዚ ስቓይ ናብራ። ኦኬ፣ እዚኣ ብሙዚቃ ተጻዊትካያ ዶ ዋላ? እወ፣ ዓበይቲ በኸዩ፣ እኖታት ተማህለላ፣ ህጻናት ድርብያ ትኹብልል ኣላ፣ ካብ እኽሊ ክርዳድ፣ ካብ ማይ ዝራግ፣ ዝብላዕ ስኢንና፣ ግደፊ ሕደጊ ኤርትራ፣ ግደፊ ንደቃ ትብሃግ ትብል። እዚታት ደርፊ እዚ ግን እንታይ ከመይ ዜማ ትዝከራ? እወ ግን እስከ መን እያ ኸሽማ ኣበይ እየ ዝረኽባ? መን እያ ኸሽማ ኣበይ እየ ዝረኽባ? ሰማያዊት መንዲል ኣብ ርእሳ ዕምበባ ብጣዕሚ ጽብቕቲ ርኢኻ ዘይትጸግባ፣ ርኢኻ ዘይትጸግባ። ከምዚኣ ትብል ነይራ። ኦኬ፣ ኣብ መጠረሽታ ሕቶ፣ እቲ ዝበዝሕ ደርፍታት ብዓረብ ይኹን ብትግረ ብትግርኛ ዝበዝሕ እቲ ግጥምን እቲ ዜማን ናትካ እዩ ምሽ? ዝበዝሕ ምድራፍን ዜማን ናተይ። ናትካ እዩ፣ ምድራፍን ዜማን ናትካ እዩ። እቲ ግጥሚ ዝተፈላለዩ ግጥምታት ወስድ ነይረ ካብ ሰብ። ንኣብነት ትግርኛ መን ንገጥሙልካ ነይሮም? ትግርኛ እዚኣ ሕጂ መን እያ ሽማ ኢለ ዝደረፍክዋ ይትባረክ ገብረ ትንሳኤ ዝበሃል ኣብ ኣስመራ እንከለና እዩ መቸም። እሱ ዝገበረለይ ግጥሚ ግን ኣነ ቁርብትለይ ወሳሲኸላ ነክየ ገለ መለ። እቲ ናይ ትግረ? ናይ ትግረ ብዙሓት ተሓባበሩኒ ነይሮም። ከም በዓል ሮመዳን ገብሬ፣ ከምኡ እውን መሓመድ ኑር ቤኒ ዝበሃል ኣብ ግንዳዕ ነይሩ። ካልኦት እውን ነይሮም። ኣስማቶም እኳ ናይ ዓረብ ከ? ኣብ ናይ ዓረብ በዓል እብራሂም ቶቲል ኢለካ፣ በዓል ኡስታዝ ዑመር ጃብር፣ በዓል ኡስታዝ ከጀራይ፣ ከምኡ እውን ተምሃሮ ኣብቲ ግዜ ናይ ጀብሃ ኣብ ሱርያን ኣብ ሊብያን ኣብ ዕራቕን ዝመሃሩ ዝነበሩ ክመፁ እንከለዉ እሶ ካብኦም ከዓ ህቡና ነይሮም። ነይሩ እዩ። ንሕና ጠብዓን ነዊሕ እቲ ታሪኽካ ብ40 ደቂቕ 50 ደቂቕ ዝውዳእ ኣይኮነን። ከም መደምደምታ ወይ ከዓ መዕፀዊ ነዚ ፕሮግራምና በታ ትም ትም ትብል ብኣ እሞ ክንዓፅዋ። እዛ ጎረሮ እንድያ ትም ኣቢላትኒ። ደሓን ሽግር የለን። ግን ከም ዝበልና ኣብ ማይክ ጥዑም እዩ ክመፅእ። ኣብ ማይክ ጥዑም እዩ ክመፅእ። ምርኢካ ኣታ ባዕልኻ እንተዝደርፋ ምሓሸ። ደሓን፣ ደሓን፣ ማይ ስተየላ ደሓን። ምርኢካ ትም ወምሰማዕካ ትም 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 ትም። ዘመን እኩይ ዓሪና ወፍትሕ ኣለቡ ሕክም ዋባይ ተለየኸው ኢተትኣዝም፣ ዋባይ ተለየኸው ኢተትኣዝም። ኣና ላቱ ይኣዝም ወኣፉየ ይለግም፣ ኣና ላቱ ይኣዝም ወኣፉየ ይለግም። እባስር ወእጻገም ንየት ሸዓብ ግትትመም ቅዩር ገብእ ወሓዋን ለልኣዝም ገቢሉ ዲብ ደንን፣ ቅዩር ገብእ ወሓዋን ለልኣዝም ገቢሉ ዲብ ሐምም። ምን ሐርብ ዲብ ሐርብ ከፌና ከፌና ይእንገብእ ተጃርብ። ምን ዝልም ዲብ ዝልም ከፌና ከፌና ይእነብር ዲብ ሕልም። ሱቡር ልግበል ከራሲ ወደላጉል ኩርሲ ሐልም። ክቡራት ተኸታተልቲ ኤረ ኣዳል፣ እዚ ነይሩ ሎሚ ዕላልና ምስ ኣቶ ሕሴን መሓመድ ዓሊ። ነዚ ኣኽቢሩ በቲ ዝነበሮ ሕፅረ ግዜትን ካልእ ስራሓቱን ገዲፉ ኣብዚ ምምፃእ ብሽምን ብሽምኩምን ብጣዕሚ እናመስገንኩ ክሳብ ዝመፅእ ዘሎ መደብና ዝመፅእ ዘሎ ሰሙን ንራኸብ። ደሓን ቀንዩ። የቐንየለይ።